ሰብኣይ ነቲ ትማሊ ብዝለዓለ ተወፋይነትን ጽንዓትን ዝመከቶም መናእሰይ ብኢድ ስልጣን ዝጸምኦም መራሕቲ በቲኖም ዓዲ ክወርድ ዝገብርዎ ዘሎ ምንቅስቓስ ዝተዓዘቡ ወገናት ሕሉፍ ኣካይዳ ንመናእሰይ ዳርጋ ዘግለለ ነይሩ። ኣብዚ ቅርፂ እዋን እንታይ ብተግባር መስኪሩ እዩ። እዚ እውን እንተኾነ መንእሰይ ዘግለለ ኣካይዳ ኣሎ። ብሰንኪ እዚ ድማ እዚ ጅግና መንእሰይ ብሰንኪ ኣፈት ዘይብሉ ኣካይዳና እታ ዝፈትዎ ዓዱ ገዲፉ ናብ ስደት ይወርፍ ኣሎ። መንእሰይ ዘይብሉ ዓዲ ትርጉም የብሉን። ጸላእትና እውን እቲ ናይ ትግራይ መንእሰይ ምስዳድ ዘተባብዑ እውን ትግራይ ጥራሓ ክትቀርን تمنيتهم يبنبال من السيتقراي كابتاقم كان بسدد مقعز تاستوارا كان لعدمون ناني شكا زلو هلم تاقمات تطاير كان معناني مرحيت نتكا تاهيد كأنكو عدها تقراي مونان مرجع حيكون زول مدأختي أم حلالي فمرلو كانت وقنات دما تقراي بسرعتنا تورر لا مرح تقراي بيرا وربحا ليفكم يبكم سلطان تقواي لهم تولد تقراي ستة موت حفت تقراي دما استوعد دي زمت حزب تقراي بستة بلو عسينو بتميت المحزن ندقو سينو حصار ما كرا يركب من حيسكم يهم تقراي كتمر حزور حتى عاربا من له نزخل مفتهقن جنرال تاركان قبرت نسعين من سيزم محرارفو انبين ناي وشتن وطان بس تزبل تيما حنقيت كامل كلاس مهان يوزقل دزلو سراوي تقراي ون TDF نمتان زنوارا خايدين نعم موداتو زوات حيمثل بخينا تودينا سندقنا بسدت كنودا عدي تسفا زي ولو انا زبالكو طرح سمعنا ولا انتو منسي كم نسوز دليو طرح ناغبره كم كفت كوكوبا زدلي بوليتيكا وحيلي زلا على عقم حيزو زخدلو عينت كونتات تاتو كبللو كبل كخللو ابزي تمسرتاو مفتح كدلي زلو بناتي الرايات منسي اتو حماق اكايدا يترف كبل كخللو بقى فيتنا رأي كم زعينة أجا مقاتي من اللهم تاينا كنقبل يلون دحر مميع زي جميرو أي فتحن سجم كاب محبا أي فتحن أو سيخات زراري بكا تايت سجم كم من تاين غيلو كم جينا أنا نفتحه عرفت مفتحه ترانا أنت أيلنا تما أغيلنا ببزحتنا الناس رحنا هنا كفتح زقل هذه كاب بتعمل خبيد خوينات نوصل سلا زلنا عفت حملات سبت عزل صقم تدرانا بصقم بزح سلا زخنا كابتم عفت حملات سب اقاتمهم زلو تدرانا بصقمات حدا ناي مناسي جبوت صراح زي مركب تسفى موراسي جبوت صراحون يلن قنا تيكون منقساس جمرن بعلو تنقساس يكون مسكالوت خوينو صراح سريحو نبعلو صقم فتحو ناي بيتسو صقمون عم مفتاح كقال الزغللو خنتات يلن قال اي تسفاون يسالنالو نابينا نخيتاي نقبر زلنا زول تسفا يسالنالو ስለዚህ ካብዚ ተበጊሱ ተጀመረ ፍልሰት ኣሎ እቱ ናብ ደገ ዝግበር ፍልሰት ጽቡቕ መፍትሒ ኮይኑ ኣይኮነን ዓጋም ጥሓስ ናብ ዘይ ተፈልጦ ቦታ እንታይ ፀገም ከም ዘጋጥመ ካብቲ መንገዱን ከይፈለጥካ ዝኸየደ ካይዳ ናይ ሕብረተሰብ ናይቱ መንእሰይ ፀገም ኣይፈትሕን ፀገም ዝፍታሕ ኣብ ዓዲ ኮንካ ታይና ክንገብር ኢልካ እናተመኻኸርካ እዩ ብዙሓት ነገራት ክህሉ ይኽእሉ እዮም ኣብቶም ፀገማት ምውፃእ ከይፈራሕኻ እቶም ፀገማት መንቀሊኦም ብግልፂ ምቕማጥ የድሊ ክንፈትሖም ተኾይና ኣብዚ ሎሚ ቅነ ኩልኩም ከም ትፈልጥዎ ንውሕ ዝበለ ግዜ ዝወደአ ኣኼባታት ይካየድ ኣሎ እቲ ኣኼባታት ዋንዳ ትሕዝትኡ በቲ ዝመፃናዮ መንገዲ ክንመፅእ ኣይንኽእልን በቲ ዝመፃናዮ መንገዲ መፂና ናይ ትግራይ ፀገም ክንፈትሖ ኣይንኽእልን እዩ ናበይ ዳ ኢና ንኺድ ዝብል ምምኽኻር እዩ እቲ ዝመፃናዮ መንገዲ ፀገማትና ከምዘይፈትሐልና ርኢና ኣለና حزب تግራይ መንእሰይ ትግራይ ሰላም ይደሊ ፍትሒ ይደሊ ዲሞክራሲ እውን ይደሊ እዚኣቶም ብሓደ ሒዝዎም ክኸይድ ይደሊ መሰሉ ሕሊፉ ክህብ እውን ኣይደልን መሰሉ ሕሊፉ ክህብ ከምዘይደሊ ኣብ ዝሓለፈ ኩናት ተርእይዎ እዩ ተገዲዱ እዩ ግን ከምኡ ዝገብር ከይፈተወ ካሊእ መማረፂ ስለሰኣነ እዩ ከምኡ ዝገብር ምክንያቱ ተህዘለናሉ ግዜ ናይቲ መንእሰይ እዩ ዝሓለፈ ዕዳና ተደራረበ ስለ ዝነበረ نتتدرر بصقم نمفتح حلفها تلو زياتهم كيف فتحها كن تزمص ነገር ብሩህ ምግባር የጸጋሚ ይዝኸውን ዘሎ ብናተ ራእያቱ መንእሰይ እቱ ሕማቅ አካይዳ ይትረፍ ክብል ክኸለሎ በቃ خالي ታሽም የለ ብኹናት ተወዲናስ እንደገና በስደት ክንወዳ ዓዲ ተስፋ ዘይብሉ ኣነ ዝበልኩ ጥራሕ ስማዕና በለን እቱ መንእሰይ ከም ንሱ ዝደልዮ ጥራሕ እናገበረ ከም ከፍቲ ኮኮቦ ዝደሊ ፖለቲካዊ ሓይሊ ዝለዓለ ዓቅሚ ሒዙ ዝኸደሉ
عينت كونتات تأتو كبل الله كبل كخل الله أبزي تمسرته ومفتح كده اللي يزلوا أبسدته يكونن هاي بعلتنا ودا من الرأي مفتحي كده اللي يزلوا ناي بوليتيكاو ميتات لو تنقبر زول نقر ناب فتحي زمت ناب ديمقراطي زمت ناب كورابشن زطفئ ناب وجنة مسرع زطفئ ناي حزب صقم سمع ناي حزب صقم زفتح بعلنا نقاطر منغستي نطايش كبل يزدلو ازي نايت من اسيت اشم كون زلو زلو صقم يفتح زلو خالي مفتحنا من دا يكون كخير زلو ابزي تمنسي اب قدمت كوين واسع يكون زلو اتي خالي نحبرت سب زرهب ناي مرهب اكلاتون ابزم قداز يوم توكيرو اطنكر بيلو كسرح يخون يي لا تسفا يقبر ኮሚሽን ብሔራዊ ተሃድሶ ጨንፈር ትግራይ ሎሚ ዓንቲ ዘፍለጡ ኣላው ዝገበሩ ሓበሬታ ኣሎ ናብኦም ክነስገረኩም ናብ ሕዝቦም ዝፅንበሩ ተመለስቲ ሰራዊት ትግራይ ኣብ ዝሓፀረ እዋን ንምትግባር ምድላዋት ከም ዝተወገነ ኮሚሽን ብሔራዊ ጨንፈር ትግራይ ኣፍሊጡ ኣሎ ኣብ ኮሚሽን ብሔራዊ ተሃድሶ ጨንፈር ትግራይ ተሓባባሪ ዲሞቢላይዜሽን ጨንፈር ትግራይ ተጋዳላይ ተስፋይ ሊላይ ሕብረት ሲቪል ማሕበረሰብ ትግራይ ኣብ ዙርያ ዳግመ ፅንበራ ተመለስቲ ሰራዊት ትግራይ ድሂቡ ምስ መዳርግቲ ኣካላት መድረኽ ዘተ ኣብ ዝካየደሉ ተራኺቦም ከም ዝገለፅዎ ቀዳማይ ዙር ዳግመ ፅንበራ ሰራዊት ትግራይ ኣብ ዝሓፀረ እዋን ንምትግባር ምድላዋት ተወጊኖም ኣለዉ ኣብሪሆም ኣለዉ እቶም ናብ ህዝቦም ፅንበር ዘሎ ጀጋኑ ሰራዊት ትግራይ ዝግበረሎም ዝተወሰነ ሓገዝ ከም ዘሎ ዝገለፀ ተጋዳላይ ተስፋይ ሕብረተሰብ ድማ ኣካል ሂወቱ ገይሩ ክሕግቦም ተላብዮም ኣለዉ ፕሮጀክት ማናጀር ሕብረት ሲቪል ማሕበረሰብ ትግራይ ኣይተበሪሁ ገብረ መድን ብወገናዊ ሕብረተሰብ ናብ ህዝቦም ተመሊሶም ንፅንበር ዘለዉ ሰራዊት ትግራይ ዓቕሙ ብዝከኣለ ክሕግዝ ኣለዎ ኢሎም ኣለዉ ኦርቶዶክሳዊት ተዋህዶ ቤተ ክርስቲያን ትግራይ ንዝወሰነቶ ውሳነ ሰማዕታት ትግራይ ናይ ቤተ ክርስቲያን በረከትን ቅድስናን ንክሓድሮም ኩሎም ብሓባር ሕዳር 6 ዝከረሉ ዝፍትሐሉ መደብ ከም ዝቐመጠት ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ትግራይ ኣፍሊጡ ኣብ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ትግራይ ሓላፊ መምርሒ ሕግን ርክብ ህዝብን መምህር ዮሃንስ ገብረህይወት ን104.4 ራዳር ኤፍኤም መቐለ ገሊፆም ኣብ ዝተባሃለ ሓበሬታ ሰማዕታት ትግራይ ናይ ቤተ ክርስቲያን በረከትን ቅድስናን ንክሓድሮም ኩሎም ብሓባር ሕዳር 6 ዝከረሉን ዝፍትሐሉ መደብ ከም ዝተቐመጠ ሓቢሮም ኣለዉ ብቤተ ክርስቲያን ወዲ ሰብ መንፈሳዊ ቁጠባውን ማሕበራውን መዳዩ ክለምዕን ክዓብን እምበር ብዝኾነ ይኹን ምክንያት ልመና ብኽነትን ድኽነትን እተተባብዕ ኣይኮነትን ዝበሉ መምህር ዮሃንስ ገብረህይወት ካብዚ ወፃኢ ስድራ ስዋኣት ንደቆም ዝገብርዎ ጸሎተ ፍትሓትን ድግሳትን ልዕሊ መጠን ኮይኑ ቁጠባዊ ዓቕሚ ማሕበረሰብና ንኸይጎድእ ቤተ ክርስቲያን ኣስተምህሮ ምኽሪ ሓሳብን ምሃብ እምበር ደው ክትብል ከም ዘይትኽእል እቶም ኣቦ ወሲሖም ሓቢሮም ኣለዉ ከም መርሂ ቤተ ክርስቲያን ወዲ ሰብ ብቁጠባውን ማሕበራውን መዳይ ክለምዕን ክዓብን እምበር ብዝኾነ ይኹን ምክንያት ልመና ብድኽነት እተተባብዕ ኣይኮነትን ዝበሉ እዞም መምህር ዮሃንስ ኣስዒቦም ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ትግራይ ካብ ዕለት 9 እስካብ ዕለት 13 ወርሒ 2017 ዓመተ ምህረት ኣብ ዘካየደቱ ዋዕላ ክልተ ዓበይቲ ጉባኤ ብምክያድ ውሳነ ከም ዝቐመጠት እውን ኣብሪዮም ኣለዉ ቢሮ ሰላምን ፀጥታን ትግራይ ሕዚ ኣብ ዕላው ገፁ ዝዘርግሖ መግለፂ ኣሎ ልዕልነት ሕጊ ንኩሉ ኣብ ኩሉ ብዝብል ዝጅምር እዚ መግለፂ ከም ዝፍለጥ ክሳብ ሎሚ ኣብ ትካላት ብሄራዊ ፀጥታት ኣካላት ኣብ ውሽጢ ትግራይ ማእኸል ሃገርን ኣብ ወፃእን ኮይኖም ብሶሻል ሚድያ ኣብ ህልውና ፀጥታ ሓይልና ጉድኣት ዘብፅሕ ኣብ ኣመራርሕኡ ኣብ ሰራዊትናን ከቢድ ናይ ፀለመን ሓድነትን ካብ ተልእኾኡን ባህሪኡን ክዛነፍ ንምግባር ኮነ ተባሂሉ ወፍሪ ክካየድ ፀኒሑ ኣሎ ክሳብ ሕዚ ነዚ ጉዳይ ብትዕግስቲ ክንሓልፎ መሪትና እንተኾነ ግን ስቕታና ነቲ ፀገም ክጋደድ ይገብር ብምላው ስርዓት ክኽበር ስለ ዘለዎ ድማ ካብዚ እንዳሓር ሕጊ ማእኸል ጌርና ክንሰርሕን ተሓታትነት ክረጋገፅ ምግባር ክንሰርሕ ተገዲድና ኣለና ኣብ ሰራዊትና ጥፍኣት ኣሎ ዝብል እምነት መረዳእታን ዘለዎ ወገን ነዚ ሒዙ ብሕጋዊ መንገዲ ክሓሰስ ሕጋዊ መሰሉ እዩ እዚ እንትበሃል ግን ኣብ ትግራይ ዘሎ ፖለቲካዊ ኣፈላላይ መሰረት ብምግባር ውልቀ ሰባት ብዝሓዝዎ ፖለቲካዊ ቅዋም ኣይሕተቱን ብሕግን ስርዓትን ናይ ምድጋፍ ይኹን ናይ ምቋም ሓሳቦም ናይ ምግላፅ መሰሎም እውን ዝተሓለወ እዩ ይኹን እምበር ኣብ ፖለቲካ ዘሎ ኣፈላላይ ኮነ ተባሂሉ ናብ ናይ ብሄራዊ ፀጥታ ሓይልና ሰራዊትና ክልሖኽ ንምግባር ፈተነ ፈፂምና ኣይንዕገሶን ናይ ብሄራዊ ናይ ፀጥታ ሓይልና ሰራዊትና ናይ ዝኾነ ፖለቲካዊ ጉጅለ መሳርሒ ኣይኮነን ብሄራዊ ናይ ፀጥታ ሓይልና ሰራዊትናን ውክልንኡ ንህዝቢ ትግራይን ስርዓትን ሕግን ህልውና ህዝብን ኮይኑ እንዳሃለዎ ኮነ ተባሂሉ ናይ ፀጥታ ሓይልና ሰራዊትና ኣብ ክልተ ከም ዝተኸፈለ ጌርካ ህዝቢ ክርዕድ ዝዓለመ ናይ ምድንጋር ስራሕቲ መስርሕ ናይ ብሄራዊ ፀጥታ ሓይልና ወይ እውን ሰራዊትና ኣብ ክልተ ተኸፋፊሉ ነንባዕሉ ክጋጮ
ትግራይ ክትባታተን ከም ህዝቢ መሊእና ክንጠፍእ ናይ ፀላእትና ዕላማ ንምስኻዕ ዝንቀሳቐስ ውልቀ ሰብ ይኹን ጉጅለ ዘይንዕገስ ምዃንና ጥራሕ ዘይኮነስ ስርዓትን ሕግን ተኸቲልና ተሓታትነት ክነረጋግፅ ኢና። ዝኾነ ውልቀ ሰብ ሕጊ ተመሓላሊፉ እንተተረኺቡ ብሕጋዊ መንገዲ ብናይ ቤት ፍርዲ ትእዛዝ ኣብ ትሕቲ ሕጊ ውዒሉ ክሲ ተመስሪትዎ ቤት ፍርዲ ውሳነ ክወሃቦ ልዕልና ሕጊ ክረጋገፅ ሰላምን ፀጥታን ህዝብና ንምሕላው ኣበርቲዕና ክንሰርሕ ኢና ኢሎም። እዚ ኣብ ዝኾነ ኣካል ይኹን ውልቀ ሰብ ተግባራዊ ከም እንገብር ንህዝብና ግልፂ ክንገብር ንደሊ ይብል ቢሮ ሰላምን ፀጥታን ትግራይ ሰራዊት ትግራይ ዘውፅኦ መግለፂ ነዚ ይመስል ነይሩ። ብፅሞና ስለ ዝተኸታተልኩምና ኣዝና ነመስግን። ላይክ፣ ሼር፣ ሰብስክራይብ ብምግባር ድማ ቤተሰብ ንኽትኮኑ ናቲ ሚድያ ይዕድም።